ቹኖ እየ፣ ካብ ሰራየን ካብ ኣኮሎግዛይን እንዴ። ኣይሰማዕኩኻን። ትሰምዓኒ ኣለኻ? ዮሃና ትመስል ኣለኻ ጊፍቲ። ጽንሑ እሞ ሙዚቃ ኣላ ኣብዚ ከጥፋ እየ፣ ጽንሑ። ካብ ሰራየን ካብ ኣኮሎግዛይን እዩ ዝውለድ ሳክሲዝም። ኣነ ሲ ካብ ሰራየን ካብ ኣኮሎግዛይን እንዴ ዝውለድ ኣፌ። እቲ ህይወትናስ ዳርጋ ፍርቂ ፍርቂ ኢና። ኣበይ ዓቢኻ? ኣብታ ዝዓበኸላ እኳ ትምልከተካ። ኣብ ስደት ነገሩ ነጃስ ህዝቢ። ኣብ ስደት እንዴ ዓብየ ዝነበርኩዎ ከዓ ኣብ ማይ ተኸላ። ኣብ ሱዳን ዓቢኻ ከይትኸውን ጥራሕ። ኣብ ሱዳን ኣይዓበኹን፣ ርእየ ኣይፈልጥን እየ። ኣብ ስዊዝ እየ ዓብየ፣ ኣብ ስዊዝ እየ ዓብየ። ስዊዝ? ዋ። ስድራኻ እሞ ቀደም እዮም መፂኦም። ቀደም እዮም መፂኦም። ሕጂ 84 ገለመለ። እወ፣ እታ ሕቶይ ግን ንሳ ኣይኮነትን። ኩሉ ግዜ ስለዞም ሰራየሲ ይስምዓኒ፣ ኣፀጊዕካ ሓመድ ትገብሮም። እዚ እንታይ ዝበሃል፣ ላም ፍርቂ ጎና ኣይትሕጎስን ዝበሃል። ሓደ ሓደ ግዜ ትዛረቦም ገለ ነገር ፅቡቕ ኣለዎ፣ ግን ኣይበዝሐን ዶ ኣፌ? ኣትሊስት ንዓይ ስማዕ እንዶ፣ ኣያ ፈርቂ እንታይ ይመስለካ? ኣነ ህዝቢ ኤርትራ ክበኣስ የደስ። በቃ ሰላም ዝርከብ። ኣባና ተብለ ህዝቢ በጥ እየ ዝብልካ። በጥ። ኣነ እዚ ይቕበልካ፣ ሓቂ ከዛርበካ፣ ተባልዑ ሲ ትነግሮም ኢኻ። በቃ፣ ሪዲ ኢኻ በቃ። ከምኡ ሰብ ኮና ዶ? ክነግረኩም፣ ጽንሑ እስከ ሓተኩም ኢና ንዓኹም። እዚ ህዝቢ ብሓቂ ለውጢ ደልዩ ዘዝኸውን ለውጢ ምምጻእ ስኢኑ ኢልኩም ትሓስቦ? ሓሳዊ ተቃዋማይ ዝበሃል የለ፣ ተቃዋማይ እዩ። ኣብ ቅድሚ ኣምላኽ ኣሚነ በቃ ሕጂ። ተቃዋማይ ከም ዘየለ ሓሳዊ ምዃኑ ኣሚነ። ክነግረካ ሕጂ። ህዝቢ ኤርትራ ናይ ብልቢ ባዕሉ ተበጊሹ ንናጽነት ዘምጽኦ ኣሎ ኢልኩም ትሓስቡ? ብዘይካ የለን፣ የለን፣ ሓሰብ። ፌክ፣ ሓሰብ። ተገፊፉ እዩ ከይዱ። ምናልባሽ ኣብ ሓደ ሓደ ስድራ ቤት ኣለዉ ባዕላቶም ዝኸዱ፣ ኣነ ይፈልጥ እየ። ኣነ ቅዳፍና ትበሃል ዓድላ ሲ ኣብ 1989 ተገፊፋ፣ ኣብ 90 ከዓ ተገፊፋ ነይራ። ሕጂ ዋዮ፣ ዋዮ፣ ዋዮ እዮም ዝብሉ ነይሮም። ሕጂ እዚ ህዝቢ እዚ ሓሳዊ ህዝቢ ናቱ ናጽነት ኣምጺኡ ዘዝኸውን ለውጢ ከምጽእ ቀረባ። ቀሊል እዩ ንዕኡ። ብራቮ። ጽንሑ ክነግረኩም፣ ሓደ እቲ ህዝቢ ከዓ ሰራቂ ኮይኑ፣ ሙሉእ ንሙሉእ እቲ ህዝቢ ፈታዊ ነብሲ ኢኻ። እወ፣ ፈታዊ ነብሱ ሰራቂ ከዓ ኮይኑ፣ ሰራቂ፣ ኣመንዝራን ሰራቅን ኮይኑ። ሕጂ ሸቃጢ ብስውኣት፣ ሸቃጢ ብስንኩላን እዩ። ሓሳዊ። ክኸብር ዝገቦ ስንኩልን ስዉእን እዩ ኣብ ኤርትራ። እቲ ናይ ብሓቂ ሃገራዊ ዝነበረ። ብራቮ። ሕጂ ጽናሕ ክነግረካ። ኣብ ምዕቡል ሃገር ስንኩል በዓል ስልጣን እዩ። ጀነራል፣ ኮሎኔል ይኹን ስንኩል እየ ዝብለካ። ስኢልካ ኩናት ውዒልካ ኣይኮነን። ስንክለ። ስንክለ እዩ ጀነራል ዝኸውን። ሕጂ ሓንሳብ። ሚት ግበራ ዓርኩ። ፊሊጶስ፣ ተዛረባ ያ። ሓደ ካልኣይ ነገር፣ ሓሳዊ ብምዃኑ እቲ ህዝቢ፣ ኣብዚ ኤውሮጳ ሕጂ ንኣብነት ኣለና። ክንዲ ናቱ ብኤርትራውያን ኮሚኒቲ፣ ድልዱል ኮሚኒቲ ዘምጽእ፣ ብኣምሓራ ኮሚኒቲ ኢና ንምራሕ ዘለና። ኣብ ርእሲ ኣምሓራ ከዓ እንታይ ኣለዉ መስልኩም? እዞም ከኒሻን እዞም ኮትሊኽን እዞም ጀበርትን ከዓ ኣብ ጎድኖም ተጸጊዖም ኣለዉ። እዚ እቲ ሕጂ ለውጢ ከነምጽእ ዘይከኣልና፣ ባይ ዘ ወይ ህዝቢ ኤርትራ፣ ኣያ ፍርቂ ሓንቲ ሓተካ እየ። ኣነሲ ደንቦ ተቃውሞ የለን፣ ደንቦ ዕንክሊል እዩ፣ እዞም ሃገራውያን እንዲዮም ገለ ዝብሎ፣ ራብዓይ ጠንባር ሓቆም እዮም። ብኸመይ እንተልካኒ፣ ሓደ ጸላኢኻ ኢሳያስ ወይ ከዓ ኣብ ዓዲ ሃለው ዘሎ እንተኾይኑ፣ ንዕኡ ንክትቃለስ ሽዱሽተ ውድብ ኣይድልየካን እዩ። ወይ ከዓ እተን ሽዱሽተ ውድባት ብሓሳብ ክሰርሓ እዩ ዝግበረን። ናይ ሓሳብ ፍልልይ ኣለዎ ግድን። ቅንፍሲ ደቃ ኩሎም ኣሸዃት እዮም። ከመይ ተሓቂፎም ከገጾም። ፍልልይካ ብዘይገድስ። ፍልልይካ ኣጽቢብካ ነቲ ዘሎ ስርዓት ዓማጺ ክትኣልዮ ዝግባእካ። እዚኦም ግን ናይ ረብሓ እዮም። ነዚ መንእሰይ ኮለል ኣቢሎም ገንዘቦም ኣፍርቂ ምጽው ኣቢሎም ገዲፎም ናብ ህግደፍ ከይዶም። ኣብ ህግደፍ ከይዶም። ካልእ ህግደፍ ከይዶም። ካልእ ሃርሞ ኣለዉ። ከዳዕ ባዶ እዚኦም ከዳዕ ዝበሃሉ። ሓበን ክነግረካ። ስለዚ ተቃውሞ ዝበሃል ኣብ ኤርትራ የለን። ሓሶት። ሓበን ክነግረካ። ሓሶት፣ ሓሶት፣ ሓሶት እዩ። ሓበን። ፌክ እዩ። ሓበን ኣነ ክነግረካ። ድሃ ፋቲንጋሲ ኣብ ሓዝሓዝ ፈረስ ዘጋልብ ገዛ ኣለዋ። መንግስቲ ዝሃባ ኣብ ሰምበል ፈረስ ዘጋልብካ ኣለዋ። ኣብዚ ንበይታ ተቃውሞ ራን ክትገብሮ ከለኻ ክትርኢ ከለኻ ሰሓቕ። ትግረም። እወ ትግረም። ሕጂ እቲ ህዝቢ ሓሳዊ፣ ብጣዕሚ እዩ ሓሳዊ። ንለውጡ ናይ ይብገስን እዩ። ክገርመካ ሕጂ ኣብዚ ኣለዉ ኣነ ዝፈልጦም ተቃወምቲ እዮም፣ መራሕቲ ተቃወምቲ እዮም። ኣፈወርቂ ክሓተካ ዶ ኣነ? ሓንሳብ ወዲ ኪሮስ ሕራይ፣ ወዲ ኪሮስ ሕራይ። ኣብዚ ወዲ ኪሮስ ጽናሕ። ኣብዚ ኣነ ተቃወምቲ ኣለዉ። ኣነ ነዚ በርጌድ ንሓመዱ ዋላ ብዙሓት ተቃወምቲ ኣለዉ። ታብታብ ግበሩ። ስድራ ቤቶም ጁባን ኤርትራን ይመላለሱ ይሽቅጡ። ናብ ኡጋንዳ ከይዶም ተሓላሊፎም ይረኣዩ። ናብ ጁባ ይኸዱ። ዋላ ኤርትራ እውን ይኣትዉ ክኾኑ እየ ዝጥርጥር ኣነ። እዚ እቲ ሓቂ። ሕጂ ጽንሑ እሞኒ ባትሪ ወዲኣትኒ ኣላ። ታገስዋ ወዲ ኪሮስ ዓርከይ፣ ኣነ ኣቅርባብና ክብለካ ኣለኹ። ጽላእ ፍቶ ጽላእ ወላ እዚ ብርጌድ ንሓመዱ ይቀይመለይ። ኣብ ብርጌድ ንሓመዱ ዓሌታዊ ምሻ ኣውራጃ ኣይኮነን። በቃ ንሕና ከምዚና ሓሶት ዓሌታዊ እያ። ብሙሉእ ኣውራጃ ወጃ ብሙሉእ ሕምምቲ እያ ውሽጣ። ስብቅ ኩላሲ። እስከ ጽናሕ ኣፈወርቂ ሓበን ሓወይ፣ ብቐዳማይ ኣፈወርቂ እንታይ ይብል ነይሩ መስለካሲ፣ ጓል ጴጥሮስ ሰሎሞን ገንዘብ ኣዋጹለይ ገለ ኢላ ነይራ፣ ምሽ ናይ ዝኽፈል ነይርዋ ናይ ቤት ናይ ትምህርቲ ገለ። ኣነ ሕጂ ይጉስጉሰላ ነይረ፣ በዓዚ ወዲ ዛግር ገለ መጺኦም ይጉስጉሱላ ነይሮም። ኣፈወርቂ ገዛይ መጺኡ፣ እንታይ ትገብር ኣለኻ ወዲ ኪሮስ? ጴጥሮስ ሰሎሞን መን ኣሲርዎ? ኣብ ኢታሊ እንድዩ ካምፓኒ ኣለዎ፣ ብምሉኦም ኣብ ኢታሊ እዮም ዘለዉ ይብል ነይሩ። ሕጂ ኣፈወርቂ ሓደ ሓደ ግዜ ኩሉ ዝዛረቦ ጭብጢ ዘይብሉ ይዛረብ። ጴጥሮስ ዝዛረቦ ጭብጢ ዘይብሉ ይዛረብ። ጴጥሮስ ሰሎሞን ህዝቢ ኤርትራ ከም ተኣሰረ ይፈልጥ። ኣብ ገዛይ መጺኡ ግን ጠጠው ኣብሎ እዚ ገንዘብ ምውጻእ፣ ጴጥሮስ ሰሎሞን ኣብ ኢታሊ እዩ ዘሎ ኢሉኒ። ሕጂ እዚኣሲ፣ ሕጂ ከኣ ንፋቲንካ ከኣ ኣብዝን ኣብዝን ገዛ ኣለዋ ኣብላ ኣሎ እሞ፣ እቲ ጭብጥስ ማዕረ ክንደይ ሓቅነት ዘለዎ ኣፌ ሓወይ? ፋቲንካ ኣብ ሓስሓስ ገዛ ኣለዋ፣ ግልዓይ ገዛ፣ ቪላ ገዛ ኣለዋ፣ ኣብ ሓስሓስ። ኣነ ፈልጦ። ደሓን፣ ደሓን፣ ንባዕሎም ባዕሎም። ኦኬ፣ ጴጥሮስ ሰሎሞን፣ ሓሳብ መንጢልዋ እዩ ከኣ፣ ስርዓት መንጢልዋ እዩ ኢሳያስ። ክትቃወሞ ምጀመረት መንጢልዋ እዩ እቲ ገዛ። እምበር ቪላ ገዛ፣ ግልዓይ ቪላ ገዛ። ብራቮ፣ ብራቮ ሓበን ሓወይ። ንስኻ ጽቡቅ ጌርካ ገሊጽካዮ ኣለኻ። ኣፈወርቂ ግን ገዛ ኣለዋ ተኢሉ ስቲል ከም ዘለዋ ገይሩ እዩ ክወስዶ። ደላይት ፍትሒ ስለ ዝኾነ ግድን እዩ ክሕድጋ ሕጂ እቲ ስርዓት። ኣፈወርቂ ግን ጴጥሮስ ሰሎሞን ሲ ኣብ ኢታሊ እዩ ዘሎ። እዚኣ እስከ ንገረና። ካልኣይ ከኣ ፋቲንካ ከሕዲግዋ ድዩ እቲ ገዛ ይሕደጋን መልሰልና። ሓንሳብ ጽናሕ ወዲ ኪሮስ። ኣሕዲግዋ እዩ፣ ኣታዊ እንዳ መንግስቲ ገይሩ ይሓድጅዎ እዩ እቲ ገዛ ኣስድሓን። ዓሊ ዝብለካ። ኣዛርቡና። ሓደ ወዲ ኪሮስ ንባዕልኻ ናይ ብሓቂ ተቃዋማይ ዲኻ? ናይ ብሓቂ እስኪ ኣነ ዋና ዝቃልሲ ኣነ ተቃዋማይ ጥራሕ ኣይኮንኩ፣ ዋና ዝቃልሲ ቅድም ስማይ፣ ስማይ ወዲ ኪሮስ ክዕወት እዩ። ወዲ ኪሮስ ስማይ ቅድም ሽዑ ምስ ሓተትካ መወዳእታ ምስ ወደሸ ትምልሰሉ ዕድል ክበካ። ወዲ ኪሮስ ተቃዋማይ ዲኻ ንስኻ? እስኪ ቅድሚ ኣምላኽ ኣነ ተቃዋማይ ኣይሕልፈለይ እስኪ በል። ወጻኻ ሚን። ኣነ እንታይ ይብለካ ኣለኹ ኣፈወርቂ፣ ተቃዋማይ ጥራሕ ዘይኮንኩስ ዋና ዝቃልሲ፣ ዝቃልሲ ከኣሲ ኣብዘን 2 ዓመት ክዕወት ይብለካ ኣለኹ። ኣስመራ ኣቲና ስርዓት ኣሊና ስርዓት ክንተክል ኢና፣ ዲሞክራስን ፍትሕን ቅዋምን ክንተክል ኢና እብለካ ኣለኹ። ቀጽል። ሓንሳብ ወዲ ኪሮስ፣ ሓንሳብ ወዲ ኪሮስ። ትፍታፍ እንዳጠርካ ናይ ተዛረብካ ዓመት ትብል ኔርካ ኢኻ፣ እስያስ ሕጂ ክእለ እዩ ትብል ኔርካ ኢኻ። እስያስ ኣብዚ 2000 ሕጂ 2 ዓመት ኣውፅያ። ድሓን 5 ዓመት ዋላ ግበሩ ድሓን። ሕጂ ኣነሲ ኣብ ቅድሚ ኣምላኽ፣ እግዚኣብሔር ኣምላኽ ስድራይን ነብሰይን ኣየንህወልና። ኣነስ ተቃዋማይ ኢልካ እስኪ መሓል። ታፕታፕ ግበሩ። ኮመንት ክዓጸኩም እየ። ታፕታፕ ግበሩ። መሓል መሓል እዩ ዝብለኒ ዘሎ ኣፈወርቂ። መሓል ወ? ማዕተብ እንታይ መሓል ናይ መሓል? ኣነ ሲ ይብለካ ኣለኹ፣ ልዕለይ ተቃዋማይ ከም ዘየሎ ሲ፣ ወላ ሓደ ልዕለይ ተቃዋማይ ኣብዚ ናይ ኤርትራ ቃልሲ፣ ልዕለይ ተቃዋማይ፣ ልዕለይ ሓቀኛ ደላይ ፍትሒ ከም ዘየለ ብድልየትካ ምሕለልካ። ብድልየትካ። ጽናሕ እሞ ወዲ ኪሮስ፣ ጽናሕ። ብድልየትካ ኣነ ምሕለልካ፣ ሓንሳብ እንዶ ተሓበን፣ ምስኡ እኮ እየ ዝዛረብ ዘለኹ። ብድልየትካ ኣነ ምሕለልካ። ያ። ወዲ ኪሮስ፣ ኣነ ዝብለካ ዘለኹ ዝሰምዓኒ ዘለኻ፣ ብዙሕ ክምሕለልካ ዘይኮነስ መሓላ። እግዚኣብሔር ኣምላኽሲ ኣየንህወለይ፣ ኣነ ተቃዋማይ እየ፣ ደጋፋይ ከም ዘይኮንኩ ንስድራ ቤተይ ኢልካ መሓል። እግዚኣብሔር ኣምላኽሲ ይብለካ ኣለኹ፣ ኣየርህወለይ፣ ኣነ ደጋፋይ ከም ዘይኮንኩ፣ ተቃዋማይ፣ ፒዮር ተቃዋማይ፣ ዋና ዝቃልሲ ከም ዝኾንኩ፣ እግዚኣብሔር ኣምላኽ በቃ ኣየርህወለይ። በቃ ሎማዓንቲ ኣነ ይብለካ ኣለኹ ሲ ሞይተ ሕደር ሎማዓንቲ። ጋዕበ ሜድካ እንታይ ኣለካ ድዩ? ዘለካ ድዩ ዝመስለካ? ፊኒ? ኣታ ሓዋር ኣብ ፓሳቴምቦ እንደይትግበረና። ኣብ ሓደ ኮፍ በል እሞ ሕቶታት ኣለና።